ኣብ ንእስነቱ ብዘይፈጸሞ ገበን ክእሰር እንከሎ ቅፅዓቱ እቲ ቤት ማእሰርቲ እምበር ኣብ ውሽጢ ዝገጥምዎ ነገራት ክኾኑ ፈጺሙ ኣይተጸበየን። ብዓለይትን ዘርእን ዝተመቓቐሉ ጋንግስተራት ኣብ ዝወርሕዎ ቤት ማእሰርቲ ክልተ መማረፂ ኣለካ። ተዃሉ ዝበልዕዎ በጊዕ ክትከውን ወይ ከም ሃገርካ ተቖላ ኮይንካ ንኻሊእ ክትበልዕ። እዚ መማረፂ ጥራይ ኣይኮነን፣ ብህይወት ንምትራፍ እንከይፎትኻ እትገብሮ ከቢድ ውሳነ እዩ። እቲ ልዕሊ ማንም እተኣምኖ ሰብ ዝበለጸ ጸላኢኻ ኮይኑ ናብ ዝጸንሐሉ ዓለም እንቋዕ ብድሓን መጻኹም። ምክንያቱ እዚ ቤት ማእሰርቲ ጥራሕ ኣይኮነን፣ ዓውደ ኩናት እውን እዩ። ፊልምና ዝጅምር ሩን ዝተባህለ ንእሽተይ ቆልዓ ኣብ ቆርስኡ ብዙሕ ሓሽሽ ተረኺብዎ ናብ ፍርዲ ቤት ተወሲዱ ንኽፍረዶ እናተጸበየ እናርአየና እዩ። እቲ ዳኛ ናይ ሮን ገበን ከቢድ ኮይኑ ዋላ ይርከቦ ንእስነቱ ከጥፍአሉ ስለ ዘይደልየ ንሽዱሽተ ወርሒ ጥራይ ናይ ቤት ማእሰርቲ ክፍኣት ርእዩ ንኽወፅእ ይፈርዶ። ሮን ቅፅዓቱ ተቐቢሉ ናብቲ ቤት ማእሰርቲ ክኣቱ እንከሎ ብዝተፈላለዩ ጋንግስተራት ዝተመልአ ምዃኑ ይፈልጥ። ጸለምቲ ኣሜሪካውያን፣ ሜክሲካውያን፣ ካልኦት ኣሜሪካውያንን ኣብዚ ውሽጢ ቤት ማእሰርቲ ሮን እናተንቀሳቐሰ ክሕግዞ ዝኽእል ሰብ ምእላሽ ይጅምር። ድሕሪኡ እውን እርሊ ዝበሃል ሓያል እሱር ከም ዘሎን ንኡ ክጥይቖ ከም ዝኽእልን ሓደ እሱር ይነግሮ። እርሊ ማለት ኣብዚ እስር ቤት ካብቶም ዝሓየሉን ዝለዓለ ስልጣን ዘለዎን እሱር እዩ። ብገበን ቅትለት ን18 ዓመት ኣብዚ እስር ቤት ስለ ዝጸንሐ ኩሎም ጋንግስተራት ብጣዕሚ ይኽብርዎን ይፈርሕዎን እዮም። ሮን ንእርል ብዛዕባ እቲ ዝተኸሰሰሉ ጉዳይ ዝተወሰኑ ነገራት ይኸሓቶ ደልዩ ነይሩ። እርሊ ግን ሕዚ ግዜ ከም ዘይብሉን ግዜ ዝሃለዎ ከም ዝሰምዖን ነጊርዎ ይኸይድ። ድሕሪዚ እርል ምስቶም ካልኦት እሱራት ኮይኑ ንሓደ እሱር ክዘርፍ እናተዳለየ ይጸንሕ። ናብቲ ወዲ ኸይዶም እቲ ዝደልይዎ ነገር ንኽቦም ክሓትዎም ከለዉ ፍቓደኛ ኣይነበረን። ተባኢሶም እውን እቲ ዝደልይዎ መንጢሎም ሓዲጎሞ ይኸዱ። እቲ ጋርድ ርእዎም ናብቲ ቦታ ቀርቦም ከሎ ግን ምንም ከም ዘይተፈጠረ ተሲኦም ተረጋጊዖም ይኸዱ። እርል ኣብዚ ቤት ማእሰርቲ ን18 ዓመት ምጽንሑ ብጣዕሚ ይጠቕምዎ። ንሕድሕድ ጋርድታት እዚ ቤት ማእሰርቲ ብደንቢ ገይሩ እዩ ዝፈልጦም። ካልእ ይትረፍ እርልን ኣዛዝቲ ቤት ማእሰርትን ናይ ቀረባ መሓዙት እዮም። ነቲ ኣዛዚ እውን ዝተፈላለዩ ኣብቲ ቤት ማእሰርትን ዝፍጠሩ ነገራት ሪፖርት ብምጽሓፍ ይሕግዞ። ሮሶ ኣብዚ ቤት ማእሰርቲ ምስ ሓደ ግብረ ሰዶማዊ እዩ ዝድቅስ ነይሩ። ንሮሱ እውን እሸይ ቆልዓ ኸስኻ ኩሉ እዩ ክጥቀመልካ ዝደሊ ተጠንቀቕ ኢሉ ይነግሮ። ሓደ መዓልቲ ናይ ቀረባ ዓርኩ ንእርሊ ዝኾነ ቪቶ ሮስ ኣብ ምሳሕ ሰዓት ምስ ማይክ እናተዛረበ ይሪኦ። ማይክ እንታይ ዓይነት ሰብ ምዃኑ ብደንቢ ገይሩ ስለ ዝፈለጠ እውን ንሮን ኣብ ቀረባ ግዜ ከጥቅዑ ከም ዝሓስቡ ኣለዉ ንእርሊ ይነግሮ። ኣብ ተመሳሳሊ ሰዓት እዚ ምስ እርሊ ዝድቅስ ወዲ ነፍስኻ ንምክልኻል በሊሕ ነገር ክትሕዝነካ እምበር ኣብዚ ቦታ ዝተንጠልጠለ ስጋኢኻ ኩሎም ድማ መናጭቶም ከልዑኻ እዮም ኢሉ የፍርሖ። ኣብቲ ዝቕፅል መዓልቲ ናብ ጅም ከይዱ ንእርሊ ይረኽቦ እሞ በሊሕ ነገር ኣብ ምንታይ ክረክብ ከም ዝኽእል ይሓቶ። እርሊ እውን ተናዲዱ ንስኻ ናብዚ ቤት ማእሰርቲ ዝመጽኻ ን6 ወርሒ ኢኻ፣ ኣብ ዝኾነ ይኹን ዓይነት ባእስተት ተረኺብካ ግን ንዓመታት ክነዋሕ ይኽእል እዩ ኢሉ የጠንቅቖ። ድሕሪዚ እርሊ ባዕሉ ንማይክ ንኽረኽቦ ምስ ኣዕርኽቱ ይኸይድ። ሮን ቤተሰቡ ምዃኑን ንዕኡ ዝኾነ ነገር ተገጢምዎ ባዕሉ መፂኡ ከም ዝቐትሎ ነጊሩ እውን የፈራርሖ። ማይክ እርሊ ማለት ኣብቲ ቤት ማእሰርቲ ብሕድሕድ ሰብን ጋንግስተራትን ዝኽበር ሰብ ምዃኑ ስለ ዝፈለጠ ንሓደ ሰብ ክዋቃዕ ኢሉ ኣብ ህይወቱ ሓደጋ ከእተ ይደልየን። እርሊ ኩሉ ዝበሎ ነገር ንኽሰምዕ እውን ፍቓደኛ ይኸውን። ከምዚ ኢሉ እውን ሮን ቀስ ብቐስ ምስ ናይ እርል ጋንግስተራት ምውዓልን ምጭዋትን ምቅራብን ይጅመር። ሓደ መዓልቲ ናይ እርሊ ኣዕርኽቲ ዘይፍቀድ መስተ ኣብ ማእሰርቲ ሰሪሖም እናሰተዩ ይጸንሑ። እቶም ጋርድታት እውን ጨንይዎም እናፈጠኑ ናብቲ ክፍሊ ገጾም ይኸዱ። ግን እቶም ጋርድታት ኣብታ ክፍሊ ቅድሚ ምብፅሖም ሮን ቀልጢፉ ይነግሮም። ግን እቲ ዝሰርሕዎ መስተ ኣብ ሰዓቱ ስለ ዘይደፍእዎ ኩላቶም ተታሒዞም ናብ ቅፅዓት ክፍሊ ይኸዱ። እርል ሮን ንነብሱ ከይተገደሰ ነቶም ካልኦት ከም ዘጠንቀቐ ክፈልጥ እንከሎ ብጣዕሚ ይፈትዮ። ንኸመስግኖ እውን ንእሽተይ መልእኽቲ ዘለታ ወረቐትን ልጋራን ብደፍተር ጠቕሊሉ ይሰደሉ። እታ መልእኽቲ ክሓቱኻ እንከለዉ ምንም ከም ዘይትፈልጥን ኣብኡ ከም ዘይነበርካ ንኻ ትዛረብ ኢሉ ድማ ኣይነጊርዎ። ድሕሪ ሓደ ሰሙን ናይቲ ቤት ማእሰርቲ ፖላዊስ ንሮን ክምርምርዎ እንከለዉ ነቶም ሰባት ከም ዘይፈልጦምን ምስኦም ይሰቲ ከም ዘይነበረን በጋጣሚ ከም ዝተተሓዘን ይነግሮም። ድሕሪ ተጋጣሚ እሱ ኣብቲ ኩነታት ዝተረኸቡ እሱራት ሓደ ዓመት ተወሲኽዎም ነይሩ። ሮን ግን ነፃ ኮይኑ ይኸይድ። ኣብ ተመሳሳሊ ሰዓት እርል ንተኣዛዚ ሪፖርት ክጽሕፈሉ ኸይዱ እንከሎ ኣብ ናይ ሮን ዶክመንት ብዙሕ ዘይገበሮ ጽቡቕ ነገራት ይጽሕፈሉ። እዚ ኩሉ ነገራት ርእዩ እቲ ዳኛ ኣብቲ ቐጻሊ ቖፀሮኦም ነፃ ክሰዶ እዩ ብዝብል ተስፋ። ድሕሪኡ ሮን ንኣርል ብኣካል ይረኽቦ እሞ ከም ዘመስገኖ ይነግሮ። ግን ኮፍ ኢሎም እናውግዑ እንከለዉ ኣብ ቅድሚኦም ሓደ ሰብኣይ ብድሕሪት ካራ ተወጊኡ እናሞተ ይርኢ እሞ ሮን ናይ መጠረሻ ይድንገጽ። እርሊ እውን ሮን ማለት ኣብዚ ቤት ማእሰርቲ ምንም ቦታ ዘይብሉ ምንም ዘይፈልጥ ቆልዓ ምዃኑ ይርድኦ።
ድሕሪዚ ኤርልን ሮን ናብቲ ናይ ቤት ማእሰርቲ ሆስፒታል ይሰዶ እተኡ ፀንሐ ሓኪም እውን ከምቲ ኤርል ዝኣዘዞ ሮን ማእገሩ ከም ዝተገመየ ምሲሉ ናብቲ ሆስፒታል ይሰዶ ሓደ መዓልቲ እውን ኣዛዝቲ ቤት ማእሰርቲ ይመፅሞ ኤርል ስለ ዝሓተተኒ ናብቲ ናቱ መደቀሲ ይሰደካ ኣለኹ እየ ኣብኡ ካልኦት ጋንግስተራት ህጎድኡኻን ኢሉ ይሕጉሶ ሮን ተሓጒሱ ካብቲ ሆስፒታል ክወፅእ እንከሎ ቀልጢፉ ናብ ኤርል ይኸይድ ኮፍ ኢሎም እናውግዑ እንከለዉ ግን እቶም ጸለምቲ ኣሜሪካውያን ኣብቲ ውሽጢ ቤት ማእሰርቲ ምንም ዓይነት ስራሕ ከም ዘይሰርሑ ክእድሙ ክጅምሩ እንከለዉ ሓያል ባእሲ ይጅመር ነገራት ካብ ቁፅር ወፃኢ ንኸይኾኑ እውን እቶም ፖላዊስ ምትኳስን ሰብ ምብታንን ይጅምሩ እቲ ዕግርግር ምስ ተወድአ ግን 26 እሱራት ከም ዝሞቱ ይፍለጥ ካብቲ መዓልቲ እሱ እንድሓር እቲ እስር ቤት ሙሉእ ንሙሉእ ተዓፅዩ እሱራት ንኸይንቀሳቐሱ ይግበር ድሕሪ 24 ሰዓት ግን ኣዛዝቲ ቤት ማእሰርቲ ናብ ናይ ኤርል ክፍሊ ይመፅሞ ናብቲ ክሽነ ይኸይዱ ዝደልዮ ምግቢ ክበልዕ ከም ዝኽእል ይነግሮ ኤርል ንሮን እውን ናብኡ ይፅውዖ እሞ ትኩስ ምግቢ በሊዑ ኣብቲ ቤት ማእሰርቲ ከምዚ ዓይነት ነገራት ልሙዳት ምዃኑ እናነገሮ ይጸንሕ ሮን ግን ኣብ መንጎ ቋሪፁ ንምንታይ ከም ዝሕግዘሎን ክንድኡ ከም ዝሓልየሉን ይሓቶ ኤርል እውን ናብዚ እስር ቤት ክመፅእ እንከለኹ ክንዳኸ እየ ዝኸውን ነይረ ዕድመይ ኣብቲ ሰዓት ባዕሪ ክንደይ ፈሪሐን ተደናጊፀን ከም ዝነበርኩ የስታውሴ ንስኻ እውን ከምኡ ክትፈርሕ ስለ ዘየደለይካ እየ ዝሕግዘካ ኣለኹ ኢሉን ሮን ይነግሮ ኤርል እውን ናይ ሮን ጉዳይ ብደንቢ ገይሩ ምስ ተኸታተሎ እቲ ዳኛ ጽቡቕ ጠባይ ነይካ ኢሉ ቀልጢፉ ክፈትሐካ እንድሕር ደኣ ደሊኻ ኣብዚ ቤት ማእሰርቲ ስራሕ ጀምር ንላይብረሪ እውን ተመላለስ ትምህርቲ እውን ኪድ ኢሉ ይነግሮ ሮን እውን ናቱ ምኽሪ ሰሚዑ ነቶም እሱራት ብነፃ ጨጉሪ ናይ ምቑራፅ ስራሕ ይጅመር ኣብ ውሽጢ እቲ ቤት ማእሰርቲ ናብ ዝነበረ ቤት ትምህርቲ እውን እንከይፎትየ ምምልላስ ይጅመር ነገራት እውን ጽቡቕ ዝኸዱ ኣለዉ እዩ ዝመስል ግን ኣብ ተመሳሳሊ ሰዓት ሓደ ገጂፍ ሓደገኛ እሱር ንሮን ኣብቲ ክላስ ብተኸታታሊ ይከታተሎ ኣሎ ኤርል እውን ነብሱ ካብ ችግር ንምውፃእ ብዛዕባ ካልኦት እሱራት ምጭናቕ ገዲፉ ኣብ ትምህርቱ ንኸተኩር ይነግሮ ግን ሓደ መዓልቲ ሮን ሽቓቕ ክኣት እንከሎ እዚ ሓደገኛ እሱር ማይክ ስዒዎ ይኣትሞ ከጥቅዖ ይሞክር ግን እቲ መምህር ቀልጢፉ ስዒዎም ስለ ዝኣተየ ሓዲግዎ ይኸይድ እዚ ኩነታት ንሮን ብጣዕሚ የደንግጾ ዓቕሚ ዘይብሉ ኩሉ ሰብ ዝደፍሮ ሰብ ስለ ዝኾነ እውን ብጣዕሚ ይናደድ ኣብዚ እስር ቤት ኤርልን ጋንግስተራቱን ይሕልዎ ተዘይኾኑ እውን ክልተ መዓልቲ ጥራይ ብሂወት ክጸንሕ ከም ዘይኽእል ይፈልጥ እዚ ችግር ንምፍታሕ እውን ኤርልን ከይሰምዐ ካብ ሓደ ዓብዪ ሰብኣይ በሊሕ ነገር ይገዝእ በቲ ካራ ገይሩ ንጆንሰን ክወግአሉ ዝኽእል ሰዓት እናሓሰበ እንከሎ ግን እቲ ካራ ሸጠሉ ዓብዪ እሱር ንኤርል ነጊርዎ ይጸንሕ ኤርል እውን ፈጢኑ ናብ ናይ ሮን ክፍሊ ይኸይድ እሞ ዘጋጠመካ ነገር ጌጋ እዩ ግን ክትጥቅዖ ተሞኪርካ እሞ እቶም ጋርዳት እንድሕር ፈሊጦም ዕድመ ልክዕኻ ካብዚ እስር ቤት ኣይትወፅን ኢሉ ይነግሮ ናይ ጆንሰን ጉዳይ ንዓይ ክደፈለይ ዝመሃሮ ትምህርቲ ባዕለይ ከምህሮ ኢሉ ድማ ቃል ይኣትየሉ ግን ሕጂ ሮን ባዕልቲኡ ሕንኡ ክፈዲ ደሊኒ ንኤርል ከይነገሮ እውን ኣብ ሻወር ከጥቅዖ ይኸይድ ጆንሰን ግን ንሮን ምንም ኣይፈርሖን ኤርል እውን ንሮን ኣብ ክፍሉ ስለ ዝሰኣኖ ናብ ጉያ ይኸይድ ንጆንሰን ቀዲሙ ብዝርአዮ ሰዓት እውን ሓያል ቦክስ ገይሩ ገጹ ይወቕዖ ጆንሰን ግን ብጣዕሚ ሓያል ስለ ዝነበረ ናይ ኤርል ኢድ ጠውዩ ናብቲ ናይ እስር ቤት ሓፂን የጋጭዮ ኣብታ ሰዓት ንሳ ግን ሮን ብድሕሪት ዕድሉ ስለ ዝረአየ ጎዩ ኸይዱ ብተኻራ ንጆንሰን ኣብ ዝዋን ይወግኦ ኣብዚ ሰዓት እዚ ቢተወሲኽካ ካልኦት ናይ ኤርል ሰባት ናብቲ ቤት ማእሰርቲ መፂኦም ነይሮም ኤርልና ሮን ሒዞሞም ድማ ካብቲ ቦታ ቀልጢፎም ይርሕቑ ንሮን ናብ ክፍሉ ሰዲዱ ኤርል ምንም ከም ዘይተፈጠረ ኣብ ናይ ተኣዛዚ ቤት ማእሰርቲ ክፍሊ ኮፍ ይብል ፕላኑ ዝተሳኽዐ ዝመስል ነይሩ ግን ጆንሰን እቲ ቐረዋላይ ይወጋዕ ኣይሞተን ናይ ክልቲኦም ሽም ድማ ነቶም ጋርድታት ተሕሊፉ ይህብዎም ሰንኪዚ እውን ካልእ እሱር ክቐትሉ ብምሙካር ተባሂሎም ንወይኖም ክእሰሩ ቅፅዓት ይወሃቦም ኤርል ግን ብጣዕሚ ተናድዱ ነይሩ ኣብኡ ኮፍ ኢሉ ድማ ሱቕ ክብል ይደልየን በቲ ሽንቲ ቤት ገይሩ ነቶም ካልኦት ኣባላቱ ንጆንሰን ንቕቐትልዎ ይነግሮም ኣብቲ ዝቕፅል መዓልቲ ድማ ጆንሰን ኣንጻሮም ኣብቲ ፍርዲ ንኸይምስክር እቶም ኣባላቱ ቀቲሎሞ ይጸንሑ ጆንሰን ምስ ሞቶ እውን ናይ ጆንሰን ሞት ንስኻ ኢኻ ተናዘዝ ኢሎም እቶም ኣዘዝትን መርመርትን ንኤርል ኸናዘዝዎ ናብ ክፍሎም የምፅዎ ምንም ከም ዘይፈልጥን ከም ዘይቀተለ ነጊርዎ ምስ ከደ ግን ሓላፍቲ ቤት ማእሰርቲ ነቶም መርመርቲ እዚ ወዲ እዚ ልዕሊ መጠን ሓደገኛ እናኾነ ይኸይድ ኣሎ ዝደልዮ ሰብ ኣብ ዝደልዮ ሰዓት ይኸቕትል ዝኽእል ናይ እስራት ጊዜኡ ወሲኽኩም ሓደጋ ናብ ዘየውፅሕሉ ካሊእ ቤት ማእሰርቲ ንኽትሰድዎ ነቲ ዳኛ ፍቓድ ሕተትዎ ኢሉ ይነግሮም ኣብ ተመሳሳሊ ሰዓት እዚ ሮን ዝበሃል ቀረባ ግዜ ዝመጽ ቆልዓ እውን ናይ ኤርል ቀዳማይ ሓጋዝን ዋና ኣባልን ይኮይኑኒ ንሱ እውን ናይ እስራት ጊዜኡ ክውሰኽ ኣለዎ ኢሉ ነቶም ዳኛታት ይነግሮም ሮን ናብቲ ቐጻሊ ምስ ዳኛ ነበረ ቆፀሩኡ ክኸይድ እንከሎ ግን ከምቲ ኣዛዝቲ ቤት ማእሰርቲ ዝበሎም ንሮን 5 ናይ እስራት ዓመታት ይውስኸሉ ሮን እዚ ምስ ሰምዐ ብጣዕሚ ተናዲዱ ንጠውቑኡ ነቲ ዳኛን እናተጻረፎም ይወፅእ ሮን ቤት ማእሰርቲ ምስ ተመለሰ ንኽሪኦ ብኡ ይመጽእ ኣቦኡ ንወዱ ተስፋ ቆሪፁን ተዋላሹ ናብ እስር ቤት ክሪኦ እንከሎ ብጣዕሚ ይሓርቕ
اتجزا شيطو نعو خافت بيت مأسرتي زقبرة كيرو خمزوطون نودو قاليات يلو أو تمساسال سمون اتو أزازت بيت مأسرتي نا أرلي خيدمو حماق زينا يسمعو أوز بيت مأسرتي وتصنح خلو 18 عمتات نسوم كوكوتات روزي خيلو حايل خمزلكا فليتوم يوم حزون ناو كالي بيت مأسرتي غوزدو خي أمزحسو لويلو اتحماق زينا نأرلي يسمعو أرلي سمع انكلو دحر خندي عمتات مجمرة جزي يفرح بزيخونو يخون عينت من قدي كابز استرويتي زخوات سعيداليان نجارات مستخالون حدا فلي زلت الممدلا يجمر مجمرة وتم كل جزء مجزم تقولوا نور أسرات مجونا خيم تقولوا ينقرم دحريو نشتيلا ما كيرو يدو حر دمو بتدم ملو سو نوتو يشفن نقرل أوزو كنا تاتزرو إيوا قاردتاتون أفتبوتا ننوح جزء خمس نحس العلا يعبركم زلو فريحهم كفتبوتا يوتوه كافت حكمنا وتيو نفط بنورمال إسرائيل مستملسة مجمريان روني رخو رونون حمشت عمد كمستفردو مسفلتة كافت بوتا بحادخم لوتوخم زلو من مخاري جمرو إذن مقارقن رون مجمريان أبو إرخو مو أرلنا نسو كافت إسرائيل كم لوتونكلو صبغ محق نخدالي اللوم ينقروا رزي أرل أفت إسرائيل تفتقرو كلهم نقرات بقروا مكتتالي جمر كتحزلو بزي خقلو من قدي كافت إسرائيل زملو تقولو من قدي نمقلاش حدا معلتي إذا تلمو مزناته مخاخرو شاور ناغوري يصنحمو حدا زحمة تسلم أمريكاوي عاويلو نادر في يصنح دمصو مقنس كنغروان كلو جن زودي نأرلنا رون كتقعوم يجمر أرل أو قفلو بنتو قداء رون دما أو قدسو يحرد سنكت موقدأتو نسوون كلتي أمنا هوسبيتالي يسددو إزمت قاعد تزفت أما تسلم أمريكاو سلازنورو أتومنا إرل جانجسترات حين أم كفوديو بتعمي يدليو كن حدا معتي نايتم تسلمت أمريكاويان جانجسترات حلافي نقرل نخرجو نافت هوسبيتالي ماتق نقرلون أفت شرور زيت قعم ودي حموم كم زنورن كوم زجارة سلاز عادات راي مخانون ينقرو نتخوم زجار ودي بعلم كم زغط عوغ سمع كلون أرل أفت بيت مأسرتي زي ربح بأسخل علي دلين بغادن يادم ما يخون تحرزي حدا تسلم أمريكاوي نتن أرلنا رون زيت قعود قتلو نافتا نايقو حفت وسد مكينا درويوه أرل إذا زينا زغسم عن كله ناي مملات التلمي أو رأسو تسنيلات متسألو نرونون إتانا قحف مكينة نوز إسرويت مع التويات متسن تخدن قنيتهم شفرات نتزوز عنو قحف كل جيزة سلز تشفلقوه وطون قاردتات أو وشتي فتشو ما يفلطن سانكز فرحة زون ما نم أسور نافتا مكينة خاات حاسيوه يفلطن قن كي تشفلقنا نافتا مكينة خن أتيلو نخل من قدن دحرخينا نتسانتنا يتصبينا اللويلو نروني نقرو إذا سرح بتعم خبيد سلازنوره أرل نتوم نايك قدم متى أسورتو حاجزي حطهم التبلان بدن بجيرو مسمع واون أفت بيت مأسرتي قحف يكون نسرح أسور نخحجزهم استوسن الشجارات هو أفت خشني يسرحوا أسوراتون رون النقلت نفتا مكينة خاتين كلو نخيش فلقو زحجزهم كل تعبيت تندينوتات يداليلهم كل عينت مدلوات مسكورو رون أرل كفت بيت مأسرت خملتو دلوات يوم إتامشيتون نقولهم عرضو أكيوي سنواتهم مغناتو دعر 18 عمت تبالاليوم كخيديني اتزغط النجوه كما يدك أسيوم كوتس انكلو روننا أرل كأسيلوم نابكشيني آتيو اتمو نور أسورات نحجزومن اتنكل تحج أونين قحفات حيزوم نافتا مكينا يسكالو مجمرة اتم قاردات كيرئوه رون التيفونات يرو نافتا مكينا يسكال أرل نغسكالنا تدالين كلوغن حدا قارد هاندوتي متسق اتقارد قلتيفو سلازي تملسون أرل ولا يدله نافتا مكينا قلتيفو سك عليك قالت اتحلاي نتمعت عاتيو نتشوفورنا تزارو ادو سلازوله أرل مملت منقدو تفالاشات قري أفتا ساعات نساقن أوشت اتا مكينا تسقيلو زنوررون اتا تندينو تخيلو أفتا مجأفلقيت بيهوتي يترف اتا مكينا وانتلعيلا كافت بيت مأسر تختوتسق نافت أفدقى تخيد اتون قاردتات كفت شوان كلوغن نرون أوشت اللويلوم سلازي ترطرو كيف التشو ندقق خيد يسدوه أو ساعة زي أرل أوشت غوينو رون انكي تشجر خاوز بيت مأسر تنغوت يتقللو دعر فرق ساعتون أرل بلانهم تساخعة رون كفت بيت مأسر تخمزملت أي فلت نا فيديو خيدون كفت بيت مأسر تنخملت نشتي كم ستروفون جن رون بمملاتو ترايون حقوس كم زخوني نقرو فيديو نزم السمعة ناس حقا أتحوي كبيت ما أسرت واتي هاد قبر نيركا نقوس كاقوزاتو تواتيو تراسوي زغيريلو أفت بيت ما أسرت مصنحو نتوبو كم زخوني نقرومو في الشيخ يويل استنع أخون كحاتكم أرل كاوز إسرويت كملت زي مقالو توبو قديو على حماق المناون كم زيلي ودا أتيغو موطبون تسفاي قبر نجانا لحدش تغنكم سابسكرايب إذا فيديو دما لايك لكم حلفو داقي مناغسان راخب سنايت أنحيد